Topo Sport. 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 سلام زخبركم تخطاتلتي على توزينا سبورت النهو سناي مكتتال لومي أبستخيد كالأي مدرخ مبل عسران حدن زور بنين إيرترا وتقرد هماي جرمانويت كلب بايك ايد يو الهابتاب كالأي ترتحيزو وردرو بمفتس أمو أبوديم ديوبوم أبزي بغصبتها وردر استزازمن الجيراوي نيجيب محمد استعوتلو المدرخ أبال هقراويت غانتا إيرترا نفتاليم إفريمون شابعي ترتا بمحاز مسك قداموت عسرتا بلوص التقرادم تخينو كم زود تفليت اللام أبالات هقراويت غانتا إيرترا ميرون مسجنان يافيت ملقيتان دما مستأكب تقوجل خينهم بتخططالي مبل عستر تربعتن عستر تحمشتن ترتحيزهم يم وردروم وديهم وردر كابز جمرو سسانت شعاتن تقرادمتي اتوم سوسا بحبار بحد قزيز اوتو ام ابزو ودقلو دما زخوني ايرتراو تقراداماي قزيز خسر يلن كيفن تقلا ماريام دما نايز مدرخ ناي فير بلاي شاربان موساد ابوديم زديبه كالاي ايرتراوي تقراداماي كوينو اللهم نزي ابقول استخيدن 155 نت بشوعتي كيلومتر رحقت زشفن المدرخ تقرادمتي بقمقام عبساعات استات 41 كيلومتر النارغوص يموديهم بناي كلت مدرخات وصيت لاتيفياوي تقرادماي بايك اير كريستيان بيلوفيش بيج اماليا كحسكلوني حقراويت غانتا ايرترا ناتان مدهاني خا 45 كال يدحيرو ابشاو عيترتا تسريع اللهم ناي بايك ايد يو الهابت عبدما بزناي لومي درجو تحجيزو شدشت درجاتات بمحكوار كلتا دقن 32 كاليتن دونجيو أما بالعسر تقلتا ترتا يزلهم فولي عقب ناي محكوار عقم كم زلو زمنلو من سيد قداما يافيت ملقيتاون كلتا دقن 35 كاليتن دونجيو أما بالعسر تحمشت درجة زلهم يقل أمناي نتبي رابعي أبشلمات بلوس من سيد قداما يدما شاد شاي ترتا كديب كله بغانتا دما إيرترا أبرابعي درجات سريع علام ناي حمشت مدرخات وردر زلوو زور بنين عقب زي بلو وردر بمخانو ناي قزي تقرادمتي مجو كم زي كونا يزحبر ناي تصبح وردر جن استات 170 كيلومتر تشفن مدرخ بمخانا عبدرجة تقرادمتي لو تختمت تصفى اللوم حقراو فدرشن كردن بشكلتا ايرترا عبز وردر حقراو يتغانتا ايرترا بعسلطاني يونا زكاريا سنات عليت ناي وشت حقر تقرادمت ترايحي زاك تساتف موسانو نادا زقبويو ازم تقرادمتي أب كمز زعمسل وردرات تصاتيفهم زرخبو تمكرون عدلاتن عب مخانو زصحة يكونن تنبيت كونتات أير أبجزيت أوتا زناب كهلو مخانيهم قديمهم تنبيتاتهم هيبهم نيرهم انت خونا جن دقفت أتلتيكو مدريد جنهاز حي كتما مدريد وار نابلتيهم ناب ستاديوم متروبوليتانو كو حزو جميرهم إذا علت أبز خبيد عمت سبورت اتاني مودة أتاتسوا كعترو لازخولو عدل تهبهم يام لك كم أرسنالون نزا كبرت تسوا تشامبيونز ليج سعيمهم ما أيفولتونيهم حلقة جانتهم كوكون تمالي نانتوين غريزمان بسوا تشامبيونز ليج ناي مفناو دليتهم أفليتو نيريهم غريزمان لومي نارسنال كشجرو كابزخولو تسقط أتلتيكو مدريد انتخونه أرسنال جن أبزو ودر زاجيت زرعية تبغعت مسات مخاني إزمن اللوم أرسنال ناي تشامبيونز ليج ناي زيت سعرنا تاقعزو يقصل دو دحر قلت تشحن شدشتنك نفلما قزي أفتس أحمد ودر تبتس إحدام تسقط أرسنال مستوتو ستاديوم متروبوليتانو نخري وريدو مالو رايا وايت ساليبا غابرييل هينكابي زوبيمندي رايس أوريغارد مارتينيلي جوكورش مادوكا اتوم قديمهم أبزميدا زرعيو تسقط مخانم درو تحبيرو مالو أرتيتا نبوكايو ساكان إبرتش إذن أبتغير تتسقط كوف هبيلو مسمر متكعتو بمادوكا مارتينيلين جوكورشن كمزقلس غير والله بنواي
ራይት አብየማናይ መስመር ምክልኻል ቦቱ ክሕስከሎ ፔሮ ሄንካፒ ኸኣ ንካላፊዮሪ ኣብ ተቐያሪ ወንበር ኮፍ ኣቢሉ አንጻር በን ዋይት ተሰሊፉሎም ኦዲጋርድ ምስ ዴክላን ራይስን ማርቲን ዙብመንድን ሓላፍነት መስመር ምክፍፋል ክወሃቦ ከሎ ሳሊባን ጋብርኤልን ድማ እቲ ልሙድ ውህደቶም ከንጸባርቑ ኣብ ማእከል ምክልኻል ተኣሲሮም ኣለዉ 4-3-3 አርቴታ ነዚ ጸወታ ዝመረጾ ስልቲ ነይሩ በአሰላልፋ አርሰናል ኣብ ስታዲየም ሜትሮፖሊታኖ ኮይኑ ዘይዕጉብነቱ ፈለማ ዝገለጸ ናይ ስካይ ስፖርት ኒክ ራይት ነይሩ ኖኒ ማዶከ ማርቲነልን ጆከረሽን ንደገፍቲ አርሰናል ሙሉእ ርእሰ ምትእምማን ዘይፈጥሩ ውህደት እዮም ድማ ይብል አርሰናል ብኸምዚ ዓይነት አሰላልፋ ናይ መልሰ መጥቃዕቲ ወራር ጥራይ ከተካይድ ክብል ከሎ ኤዘን ሳካን ምስ ተቐየርቲ ተጻወትቲ ምጅማሮም ድማ አርቴታ ንናይ ቀዳም ናይ ፉልሃም ጸወታ ቀዳምነት ሂቡ ኢሉ ክሓስብ ተጸጊመለኹ ይውስኽ ኒክ ራይት ብናይ ቅድሚ ሕጂ ጸወታታት ተወኪሰ ክዛረብ እንትዳእ ኮይነ ድማ ማዶከ ማርቲነልን ጆከረሽን ኣብ ሳልሳይ ክፋል ናይ ሜዳ ንኣትሌቲኮ ጸቕጢ ዝፈጥሩላ ኣይመስልን ኢሉ ርኢቱ ይድምድም አርቴታ ፈትዩ ዘይኮነ መስበርቲ ተጻወትቲ ከም ዘገደዶ ድማ ካልኦት ብሓባር ዘድመጽዎ ነይሩ እዚ መስመር እንተዘይተሰርሐ አርሰናል ነቲ ብዚ ውድድር ከም ዓረ ተገሊጹ ዘሎ መስመር ምክልኻላ ከም ተኣምን ድማ ይርድኡ ራያ ሳሊባን ጋብርኤልን ብሓባር ኣብ ዝተሰለፈሉ 22 ናይ ቻምፒየንስ ሊግ ጸወታታት አርሰናል 11 ሸቶታት ጥራይ ክምዝገባ ኽኢሉ ኣብ 59 ሚእታዊ ጸወታታት ማለት ኣብ 13 አጋጣሚታት ድማ ዝኾነ ሸቶ ከይተመዝገባ ያጸወታ ወዲያ እዚ ኣሃዝ ሎሚ ክጽለላ ድማ እዩ ተስፋ ደገፍታ አርቴታን ኦዲጋርድን ተማልሶሉስ ኣብ እዋን ጋዜጣዊ መግለጺ ሕጉሳትን ምትእምማን ዝነበሮምን ይመስሉ ነይሮም እዚ ክሳዕ ምውዳእ ዝግጥም ክህሉ ድዩ ደገፍትን ተጻወትን አርሰናል ኣብ ናሕስታት ስታዲየም ጥርሙዝ ካብ ምርኣይ ይኹን ካብ ናይ ጋሪ ኔቪል ቀታሊ ቃላት ዝርሕቁሉ ምሸት ምዃኑውን ዘይሕጉሶም ኣይኮነን አርሰናል ናብ ግጥም ፍጻመ ቻምፒየንስ ሊግ ክትበጽሕ ሎሚ ዓመት ኣብ ልዕሊ ብሉጽ ብቕዓታ ዕድል እውን ሓጊዝዋ እዩ ኣብ ግጥም ኣውዲእካ ምሕላፍ ምስ ሌቨርኩሰን ኣብ ረብዕ ፍጻመ ምስ ስፖርቲን ኣብ ፍርቂ ፍጻመ ምስ አትሌቲኮ ካብዚ ዝጸሪ መንገዲ ፍጻመ ስለዘየለ ሕጂ ሎም ምሸት ዕማምካ ምፍጻም ጥራይ እንተዘይኮይኑ ዝምኽንዮ ነገር የለን አርሰናል ኣብ 2006 ኣብ ፍጻመ ዝውድድር ክትበጽሕ ከላ ን12 ግጥማት ከይተሰዓረት ያረኺባቶ ነይራ ሎሚ ካብ ዝግጥም ስዕረት ከይቀመሰት ምስተወጽእ ድማ ነዚ ክብረ ወሰን ክትመዓራሮ እያ ሎሚ ማይክ ሃርም ትጽቢት እንተነበረ ፈጣሪ ኩሉ ዓለም ግን ንቕማረ ወዲ ሰብ ለዊጡ ፀሓይ ዓሪባ ሰማይ ከተማ ማድሪድ ሰማያዊ ሕብሪ ሒዙሎ ኣብ ሙሉእ መዓልቲ 5 ደቂቃ ጥራይ ማይ ዘኒቡ ጸወታ ድማ ብወግዒ መጋረጅኡ ዝኸፍተሉ ሰዓት በፂሕሎ ኣስማት ተጻወትቲ አርሰናል ይጽዋዕ ኣሎ ደገፍቲ አትሌቲኮ ድማ እዝንኻ ብዘጽምም ድምፂ ይውጭጭሎ ይብል ጋዜጠኛ ስካይ ስፖርት ዳርማይሴዝ ኣብ ማእከል እቲ ስታዲየም ኮይኖም አርሰናል ኣብ ናይ ምድብ ጸወታ ዘመዝገበቶ ናይ 4-0 ዓወት ሎሚ ክትደግሞ ዲያ መልሲ ናይ ኩሉ ሕቶታት ኣብ ዝንስዕባት 9 ደቂቃ ክንረኽቦ ኢና ጸወታ ገና ከይተጀመረ ስታዲየም ሜትሮፖሊታኖ ሙቐት ይፈጥር ኣሎ አትሌቲ ዝብል መዝሙር ታስጳኛዊት ክለብ በቶም ናይ ዓይን ምድሪ ወረቐት ናብ ሜዳ ስንዱ ዘለው ደገፍታ ብዓውታ ተዘሚሩ አርቴታን ሲሞኒን ድሕሪ ጸወታ ዘይገብርዎ ፍሽኽታ ዘለው ሰላምታ ተለዋዊጦም ጸወታ ብወግዒ ተኸፊቱ ኣብ ቀዳሞት 5 ደቂቃ አትሌቲኮ ፖሴሽን ናይ ጸወታ ኣብ ዝሓዘትሉ አሊ ማኮይስ አርሰናል ነዚ ክትመልሶ እንተዘይክኢላ ኣብ ሽግር ክትወድቕ እያ እኳ እንተበለ እታ ቀዲማ ልዳት መጋጥምታ ኣብ ሽግር ኣውዲቓ ዝነበረት ግን አርሰናል እያ ነይራ ኖኒ ማዶከ ካብ ክልተ ተኸላኸልቲ ብየማናይ ክንፊ ሞሊቑ ዝለኣኻ ኩዕሶ ማርቲነሊ ብርእሱ እኳ ከርክባ እንተዘይከኣለ ሄንካፒ ብድሕሪኡ ኮይኑ እንተሃረማ ካብ ታርጌት ወፃእ ኮይና አርሰናል ድማ በዛ ፈተነ ጌራ ንፖሴሽን ናይ ጸወታ ናብ እጋራ መሊሳቶ አርሰናል እቲ ቀንዲ ክትቅልሶ ዝደለየት መስመር ምክፍፋል ይመስል ኣሎ ኦዲጋርድን ራይስን ድማ ነዚ ቦታ ተቆጻጺሮም ኣለዉ ወዲ 34 ዓመት ኮከውን ክቃለሱ
كعصوم عقمي زوحدو يمثلالو 14 دقيقة كوينو ألفاريز مس جابرييل تجاج وزرخبا كعصو كاب 10 متر أتريرو قبلك بوتا أحريموا كوانت نبرة راياجن نفسك يتكحلف هاي كعلن قلعن أدحنن بحبار كنا أدولا زقبوم كعصو دمانيرام ألفاريز درو نقوان ترايا فتينو بمهلاو أرسنال اتقندي كفوتبوتا كتبو زي بالله تسعاتا يبل أليما كويستم دياغو سيموني بفتنا ألفاريز كابوتو انت تنكسعصة أرتيتاون بتا أوديغارد كاب جوكورش تقبلامو سأن قلت أفا بزقب باستخل كلت كعصو يأداو كتأكعكي إليو جوكورش أب 13 دق حنصاب تراي كعصو انت تنكفة نزا ناي أوديغارد فتنا مسرحقن ات أرسنال تدليو نغري تبايلو اللولوم أب قداموت 15 دقاي كلتي انغانتاتات ححانت بلوس فتناتات انت رخبا زي كمتن كساب 24 دقيقة كلت شتوتات عصيران زنبرا بي اس جن مونيخنجن نعسران 5 دقايق بزي شتو حليفون اللوام تمالي كم ساعات هاري كينن فارسكاليان حانت شتو امزجيبوم نيروميوم أليكس هاول أمربب حبريتا بي بي سي تيمبونا يزقطم نحيدة دقايق انت زي كوينو زحولي زمسل زاقيت 30 دقايق كوينو كابسلست زي بتحفتنتات رايرين علنا أرتيتا نديكلان رايس كعصو كاب اغرو كيرحقا يمخرولو زبرئيتو نيروام نتا مادوك كاب 25 متر بناي ولكو صحري بصقاماي اغرو زحرماغن نسكل لاغا في حزوصت كعصو بلستيلو كاب مغلاصا ايتقطبن ناي قدم تصاوتاي ليفربول ستيفن وارنوكا زاغيت مادوك اتحدغنيا تصاوتاي ارسنال الله بحفشا صوتاغن لكع كم تتصبنايو طنقا بزيحو يبل كريستون ون كلتي انغانتاتات ابسلساي كفال ناي ميدا قمم وحيدوان ازي ابز حلفه اوارح ارستي ارسنال نيرو كمزلو دما علونا بله مسقدي مستوهبر ايتو تسمامي علام أرسنال بيماناي كنفيا نا أتلتيكو حدقا كتودق تحسب زلام كابر بعد دقايق 49 مئتاويت نابلدات أتلتيكو استسقعتو بزمس مرينيرو بوغن مارتينيلي 23 مئتاويت رايا تتقيمات اللونيرا 28 مئتاويت دما بمعكل كتسن تقطفت النيرام ساكا أبتغيار وانبر بمنبارو دما زي كمزلو وخمس قصلي وتتسبيت انتخونا جن نايك قداما إبرز اوتا كعصو حيد الدقايق مسترفقو أرسنال زرخبتا فتصم كلاع مغصعتي كابز مسمر أين برتن أوديغاردن زوبمندن استقبابو الله عصو أب اجري جوكورش مسبسحت تخلا خلاي أتلتيكو ديفيد هانكو بدحريت نزش ودنا وتسقاطاي سلزدفويا أرسنال فتصم كلاع مغصعتي تشليما جوكورش برقيق بالحس لزودق مأكلاي دانيا بغطتاي فتصم كلاع مغصعت أزيزو فارون نخص دقا غزي وسدن هانكو ناي ماكل تخلخلاي كنسو كمز عينت جيغام فصامو ناتلتيكو حسي وايو جوكورش نتابعلو زمص افصم قلع مغصعتي بعلو حريمي يمزغيبوا اوبلاك بلك بوتا تورويروا كوانت نبره حيل تقلع جن نخركبا عدل تهباي نبرن جوكورش مبل 19 ناي زوت شتو صمبيلو اوبلاك دما اب تشامبيونز ليج شتو كي تمزغبو زوصلا قطم زي لاب مخانا نتاناي قدم غانتو كذكر تجديدوم قداماي 45 دقائق بمريحنت ارسنال حدبادو تودي الله ارسنال اب دحريت دلدلتي اماكل عبلاليت اب قدميت كا زيتنا حس خوينا مقرابا اتتدليو قداماي ابري خوين اللام لويس جوناس اب سكاي سبورت نديكلان رايس رولس رويس ناي مسمر مكففالي لولو بقلت افون كابوتا نابوتا منقسقاسون تصاوت اتلتيكو ابتقو قربو ايكالون رايس اب قداموت 45 دقايق 96 مئتاوي زقبلهم كعساسو ابلك بوتهم يمنيروم يوسخ لويس جوناس زخبر محيا زلو سلطان زخونه دياغو سيموني نماكلاي دانيا داني ماكيلي اب حنصاص كصبيو يفتنالو انتخونه تحغاغستو نعدا زمكرالو كايلوم نوشت وسيدوم مولو ارسنال كاب 19 ناي تشامبيونز ليج صوتاتات اب 18 قطمات قديما شتون تدامزغيبا تعويتي اتوص كمز مغبار السعنتلو انكو قطم اتمس بي اس في كلته بخل تستفلاليتلو ينيرو سلازي
ኣይናይ ዕጫ ኢሎም ክኸውን ብቐዳሞት 45 ደቂቕ ኣርሰናል ንግጥም ፍጻመ ልዕሊ ኣትለቲኮ ብርሃን ረኺባትላ ኣላ ሙሉእ ክኸውን ግን ዝቕፅል 45 ደቂቕ ተወሳኺ መልሲ ክህበና እዩ አርቴታ ዝኾነ ለውጥ ከይገበረ ይነዝ ካላይ እብረ ጀሚርዎ ዘሎ ዲያጎ ሲሞኒ ግን ንወዱ አውጽዩ ላኖርማንድ አእትይወሎ ሲሞኒ ሞግዳእት ጋጢሞ ተቀይሩ ክኸውን ይኽእል እዩ አትሌቲኮ አብ ሜዳን አብ ቅድሚ ደገፍታን ሸቶ ተመዝጊብዋ ነዚ ናይ ካላይ እብረ ግጥም ከም ትርብሾ እዩ ዝመስል ዘሎ ገና 3 ደቂቕ ጥራይ ሓሊፉ ጆኮረሽ ልክዕ ከምታ ንዕኡ ፍጹም ቅላዕ መቕጻዕቲ ዘውሃበቶ በደል ፈጺሙ አልቫረስ ካብ 30 ሜትር ዝቕልዓ ኩዕሶ ንስታዲየም ሜትሮፖሊታኖ ሓደ ድምፂ ከስምዕ ኣኽኢላቶም እንተኾነ ግን ናይ ፀግዒ ሰኪዕቲ ሃሪማ ወፅያ አርሰናል ተጠንቀቂ ነይሩ መልእኽታ ምክንያቱ አትሌቲ ከይጸንሐት አርሰናል ኣብ ዝተኸፍተትሉ ሉክማን ምስራያ ፊት ንፊት ኣብ ዝተራኸበሉ ናብቲ ደው ኢሉ ዝነበረ ራያ ብቐጥታ ኩዕሶ ምቕልዑ ወርቃዊት ዕድል ኣጥፊ እዩ ነታ ራያ ዝመለሳ ኩዕሶ ግሬዝማን ኣብ ዝፈተነሉ ድማ ጋብርኤል ተኸላኺልዋ አትሌቲኮ ማድሪድ ን10 ደቂቕ ንልዳት አርሰናል ኣብ ዘጨነቐትሉ በንዋይት ንቕላዕ ሎረንተ ብኢሉ ብምሓዙ ማእከላይ ዳኛ እኳ እንተዘይረኣያ ቫርግን ክሕልፋ ይከኣለን ክንድተን ጆኮረሽ ኣብዚ ወቕቲ ኣመዝጊቦን ዘሎ ሸቶታት ማልያ ዝወደየ አልቫረስ ድማ ንራያ ኣፍዚዙ ንጋንትኡ መዓራሪዋ አትሌቲኮ ማድሪድ ጥራይ ዘይኮነት ደገፍታ ዋላዮም ናብ ፀወታ ተመሊሶም ጋዜጠኛ ስካይ ስፖርት ኒክ ራይት ኣብ ልዕሊኡ ዝነበሩ ደገፍቲ አትሌቲኮ ፈሳሲ ናብ ላፕቶፐይ ደፊኦምለይ ብምባል ጥርዓኑ ይቐርብ ኣሎ መሳርሕቱ ዳርማሽ ድማ ስታዲየም ሜትሮፖሊታኖ ናሕስንተ ዝነብሮ ምፈረሰ ክብል መግለጽ ሂቦም አርቴታ በአጀማምራ ጋንቱ ይተሐጎሰን ኖዲጋርድ አውጽዩ ኒእዘ እትይወሎ ዝመጸለውጥ ግን የለን በንጻሩ ግሬዝማኒው ንራያ ሲዒሩ አንድ ልዳት አርሰናል ሐሪምዎ ኩሎም ተንተንት ናይ ዝውድድር ንቀዳሞት 10 ደቂቕ ናይ ድሕሪ ዕረፍቲ ተዓዚቦም አርሰናል እንታይ ኮይና ዝብል ሕቶዮም ዘልዕሉ ነይሮም አርቴታ ዓቅሉ ዝጸበቦ ይመስል ሙሉእ መስመር መጥቃዕቱ ቀይርዎሎ ማርቲኔሊ ጆኮረሽን ማዱከን ወጽዮም አሌያንድሮ ትሮሳር ጋብሪኤል ጀሱስን ቡካዮ ሳካን አትዮም አለው ሃንኮ ነታናይ ጆኮረሽ ፍጹም ቅላዕ መቕጻዕቲ ብዕሽነቱ ዘምጻ ተጻዋታይ ብምዃኑ ደጋፊ አትሌቲን ተደኣ ኮይነ መማረር ኩሉ ነይረ እንተኾነ አዳማ ሎክማን ደጊሙ ሎረንተ ካብ ጸጋማይ ክንፍን ዘምለቆሉ ኩዕሶ ንራያ ክዕልሞ ምስራኣኹ ግን የእዳወይ ንሎክማን መዋጣወጥኩ ብዘይውልውል ምክንያቱ ነታ ብጥፍኣት በንዋይት ዝረኸባ ኩዕሶ ኣይ ከም ጆኮረሽ ጎሪሑ ብምውዳቕ ፍጹም ቅላዕ መቕጻዕቲ ምጽኡ ኣይ ናብ ሓደ ጸግዒ ቀሊዑ ንብላሽ ስለ ዘባኸና ክልተ ብሉጻት ዕድላት ኣጥፊኡ ንኣርሰናል ኣድሒንዋ አትሌቲኮ ማድሪድ ንልዳት አርሰናል ኣብ ዘጨነቐትሉ ብተደጋጋሚ ኣብ መሬት ክድቅስ ዝረአ ዝነበረ ሓደገኛ ተጻዋታይ ካብ ሜዳ ምውፅኡ ቁርብ እፎይታ ረኺበያ ጁሊያን አልቫረዝ ምስ ምውፃእ አልቫረዝ እውን ኤዘ ብሃንኮ ተሓንኪሉ ብምውዳቑ ማእከላይ ዳኛ ንአርሰናል ፍጹም ቅላዕ መቕጻዕቲ መሃቡ ዕድል ጋነርስ ከውሒ ፈንቂሉ ነይሩ እንተኾነ ግን ዳኛ ናብ ስክሪን ከይዱ ዝተዓዘበሉ ንውሳንኡ ቀይርዎም እዛ ፍጹም ቅላዕ መቕጻዕቲ እንተትጸድቕ ነይራ ደገፍቲ አትሌቲኮ ማድሪድ ንሃንኮ ካብ ሜትሮፖሊታኖ ኣይመውፅእዎን ነይሮም ሞስኬራን ራይስን ነታ ድሕሪ ዕረፍቲ ደቂሳ ዝነበረት አርሰናል ኣለኹ መበሊ ምስ ፈተኑላ ሙሉእ 9 ደቂቕ ተወዲኡ ናብ ተወሳኺ 7 ደቂቕ የንኣትየን ድሕሪ ምውፃእ አልቫረዝ አትሌቲኮ ማድሪድ ሓደ ብሓደ ዝዓገበቱሉ እያ ትመስል ከምቲ ናይ ፈለማ ናብ ልዳት አርሰናል ከይዳ ክትፍትን ኣይትረአን ነይራ ፀወታ ድማ ማዕረ ሓደ ብሓደ ተወዲኡ ድሕሪ ትግጥም እታ ዝለዓለ ኣርእስቲ ዝፈጠረት እታ ካልአይቲ ዝተሰረዘት ፍጹም ቅላዕ መቕጻዕቲ አርሰናል እያ ነይራ ስቴቨን ጂራርድ ዝርከቦም ብርክት ዝበሉ ተንተንቲ ማእከላይ ዳኛ ኣብ ቅድሚ ዓይኑ ዝተፈጸመ እሞ ከዓ ዝወሰኖ ነገር ናብ ቪድዮ ምኻድ ኣይመድለዮን ነይሩ ብምባል አርሰናል ከም ዝተዓመፀት እዮም መስኪሮም አሰልጣኒ አትሌቲኮ ማድሪድ ዲያጎ ሲሞኒ ንማእከላይ ዳኛ ዝፈጠረሉ ጸቕጢ ድማ እቲ ንውሳነ ዝቐየረ ምንባሩ ኣሚኖምሉ በቲ ኮይኑ በቲ እቲ ዛንታ ናይ ፍጹም ቅላዕ መቕጻዕቲ ክበሃል ዝከኣል ግጥም ሓደ ብሓደ ተወዲኡ ዝመጽኡ ሰሉስ ድማ ንኻልኣይ እግሪ ማዕረ ዕድል ሒዘን ከኣትዎ እየን
እንግሊዛዊ ኮቢ ማይኖ ሎሚ ንሓሙሽተ ዓመት ውዕል ኣብ ኦልድ ትራፎርድ ከም ዝፈረመ ተሓቢሩ ብመሰረት ሓበሬታ ዴይሊ ሜል ስድራቤት ተጻዋታይ ናብ ካሪንግተን መጽዮም ነቲ ሓድሽ ውዕል ከም ዝወድኡ ወይ ዝሕበር ኮቢ ማይኖ በዚ ክሳብ 2031 ኣብ ኦልድ ትራፎርድ ዘጽንሖ ሓድሽ ውዕል ሰሙናዊ መሃይኡ ናይ 650 ሚእታዊት ዕቤት ብምርኣይ ካብ 20,000 ፓውንድ ናብ 150,000 ፓውንድ ክብል ክኢልሎም ወከልቲ ተጻዋታይ ምስ ሓለፍቲ ኦልድ ትራፎርድ ብዛዕባ ዝሓድሽ ውዕል ንኣስታት 2 ዓመታት ክዘራረቡ ከም ዝጸንሑን ከም ዝተረዳድኡን ዝፍለጥ ኮይኑ እንተኾነ ግን ማይኖ ኣብ ትሕቲ ዓላይነት ሩበን ኣሞሪም መጻኢኡ ውሑስ ብዘይምንባሩ እቲ ውዕል ተግባራዊ ከይኮነ ይጸኒሑ ኣብ ዝሓለፈ 19 ሚያዝያ መበል 21 ዕለተ ልደቱ ዝጸንበለ ዝተጻዋታይ ከዓ በዚ ሓድሽ ውዕል ሙሉእ ርግኣት ከም ዝስምዖ ይሕበር ማይኖ ኣብ ጎነቲ ሰሙናዊ 375,000 ፓውንድ ደሞዝ ዝቕበል ካስሜሮ እናተጻወተ እቲ ዝተሓተ መሃያ ዘለዎ ተጻዋታይ ዩናይትድ ኮይኑ ምጽንሑ ሕጉስ ኣይነበረን ኣብዚ ጉዳይ ቀንዲ ማሕለኻ ኮይንዎ ዝነበረ ድማ እቲ ብሩኖ ፈርናንደስ ክሳብ ዝሓለወ ቦታ የብልካን ኢሉ ናይ ምስላፍ ዕድል ከሊእዎ ዝነበረ ኣሞሪም ምዃኑ እዩ ዝግለጽ ምስ ምምጻእ ማይክል ካሪ ግን ካብ 13 ጸወታታት ኣብ 12 ብምስላፉ ሓደ ካብ ኣገደስቲ ተጻወትታ ጋንታ ክኸውን ክኢልሎም ኣብ ሃገራዊት ጋንታ እንግሊዝ ቦትኡ ብምምላስ ድማ ናብ ዋንጫ ዓለም 2026 ንኽኸይድ ኣብ ተስፋ እዩ ዘሎም ናይ ክንፊ ተጻዋታይ ቸልሲ ሚካኤሎ ሙድሪክ ብኤፍኤ እቲ ዝኸበደ ማለት ናይ 4 ዓመት ካብ ጸወታ ኩዕሶ እግሪ ዘርሕቕ ፍርዲ ተዋሂብዎ እቲ ወዲ 25 ዓመት ዩክሬናዊ ብ28 ሕዳር 2024 ኣብ ግጥም ኮንፈረንስ ሊግ ማልያ ቸልሲ ወዲ ምስ ተጻወተ ክሳብ ሕጂ ካብ ጸወታ ርሒቑ እዩ ጸኒሑ ቸልሲ ነቲ ተጻዋታይ ኣብ 2023 ብ88 ሚልዮን ፓውንድ ካብ ሻክታር ናብ ስታንፎርድ ብሪጅ ኣምጽያቶ ነይራ ዝኾነ ሓይሊ ዝህብ መድሃኒት ከም ዘይወሰደን ንጹህ ምዃኑን ዝምጉት ሙድሪክ ናብ ኩዕሶ እግሪ ክምለስ እየ ዝብል እሙንቶ ስለ ዘለዎ ሜዳ ተኻሪው ንበይኒ ልምምድ ኣብ ምክያድ ጸኒሑ እዚ ውሳነ ነቲ ካብ ጸወታ ተዓሊዎ ጸንሐ ግዜ እውን ኣብ ግምት ስለ ዘእቱ ምናልባት ናይ ይግባይ ጥርዓኑ እንተደኣ ዘይቅቡል ኮይኑ ኣብ መወዳእታ 2028 እዩ ፍርዱ ወዲኡ ክምለስ እዚ ሙድሪክ ወሲድካዮ ተባሂሉ ኣፍሪድዎ ዘሎ ሓይሊ ዝህብ መድሃኒት ዶሊም ዝበሃል ኮይኑ ኣብ 2016 እውን ሩስያዊት ብልጽቲ ተጻዋቲት ባይታ ቴኒስ ማርያ ሻራፖቫ ን2 ዓመት ተቐጺዓትሉ ነይራ ነዚ መድሃኒት ዝመሃዘ ላቲቪያዊ ተመራማሪ ስነ ፍልጠት ኢቫር ካልቪንስ እቲ ባእታ ብዝኾነ ስፖርታዊ ከይውሰድን ነቶም ኣብ ሕፅረት ኦክሲጅን ዘለዎ ቦታ ዝዓዩ ወተሃደራት ሶቪየት ተባሂሉ ከም ዝተሰርሐን ኣፍሊጡ ነይሩ እዩ ናይ ቀደም ተጻዋታይ ዩናይትድ ፖል ፖግባ ኣብ 2024 ሓይሊ ዝህብ መድሃኒት ወሲድካ ተባሂሉ ን4 ዓመት ተዋሂቦ ዝነበረ ፍርዲ ናብ 18 ኣዋርሕ ክጎድለሉ ከም ዝኽኣለ ዝፍለጥ ኮይኑ ሙድሪክ ከዓ ተመሳሳሊ ኩነታት ከጋጥሞ እዩ ተስፋ ኣንቢሩ ዘሎ ክቡራት ተኸታተልቲ ነዚ ዕለት ዘዳለኽዎ ትሕዝቶ ኣብ ዝተፈጺሙሎ ስነ ምክትታልኩም የመስገን ሰላም ወሰናይ Sport.